ናጽነት፣ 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 ናጽነት። ትግራይ እቲ በጺሕዋ ዘሎ በደል ጥራሕ ከይኮነ፣ ትግራይ ናይ ብሓቂ ሃገር እያ። ትግራይ ሃገር ወይ ብሄር ጥራሕ ከይኮነትስ፣ ትግራይ ንኻልኦት ሃገራት ዝወለደት እኖ ሃገር እያ። ስለዚ በዚ ተተባቢዕና፣ ሓሳረ መከራ ስለ ዝበጽሐ፣ ናይ ምንባር መሰልና ስለ ተጋሃሰ ጥራሕ ከይኮነስ፣ እቲ ግቡእ ስፍራና፣ ንሕና ከም ሃገር ደው እንብል፣ ደው ኢልና ዝነበርና፣ ደው ኢልና ክንቅጽል ዝግብኣና ስለ ዝኾንና እዩ። ትግራይ እኖ እንኮ ቅርጺ ፊደል ኣፍሪቃ፣ ትግራይ እኖ ኣውደ ኣዋርሕ፣ ትግራይ እኖ ስነ ጥበብ፣ እኖ ስነ ዜማ፣ እኖ ስነ ሙዚቃ፣ እኖ ስነ ህንጻ፣ እኖ ስነ ውቅር፣ እኖ ስነ መንግስቲ፣ እኖ ስነ ምሕደራ፣ እኖ ስነ ምግባርን ወናኒት ልኡል ግብረ ግቡእን ስለ ዝኾነት፣ እዚ እንሓስቦ ዘለና፣ እንብህጎ ዘለና ኩሉ ይግብኣ እዩ። ብውልቂ ኣብ ኣእምሮና፣ ኣብ ሕልናና፣ ኣብ መንፈስና ሎሚ ተኣዊጁ ዘሎ እወጃ ድምፂ ናጽነት ትግራይ ብመቃልሓዊ ምግዋሕ ክጋዋሕ ኣለዎ። ብሓፈሻ ከም ማሕበረሰብ ድማ ካብ ሓደ ማእዘን ዓለም፣ ካብ ሓደ ክፋል ኣህጉር ዓለም ናብቲ ካሊእ ክፋል ኣህጉር ዓለም ወይም ናብቲ ካሊእ ማእዘን ዓለም ብፍጹም እዚ ድምፂ፣ እዚ እወጃ ክጋዋሕ ኣለዎ። ቀጺልና ድማ ነዚ እወጃ ዘገደዱ ኩነታት፣ እዚ እወጃ ናብዚ ታሪኻዊ ብጽሒት ዝበጻሕናሉ ክያዶ፣ ድሕረ ባይታኡን ኩሉ ወሲኹ፣ ፍቁር ሓውና፣ ክቡር ሓውና ተጋዳላይ ተስፋይ ታደሰ እንካብ ትግራይ መደረ ክገብረልናዩ፣ ከስምዐናዩ፣ ጽን ኢልና ክንሰምዕ ብትሕትና ንላቦ። ያው የቐንየለይ። እንኳዕ ማለት ከምዚ ኢልና ነብስና ፈትሽና እንታይ ኢና ንኾን ዘለና፣ እንታይ እዩ ወሪድና ማለት መጻኢናስ ምትላም እንታይ እዩ ኣብይና ኢልና እታ ቀዳመይቲ፣ ካልኣይቲ፣ ሳልሰይቲ ሰለስቲኤን መማረፅታት ህዝቢ ትግራይ ሃገር ክውንን ኣለዎ። ሃገር ዝሃነፀ፣ ስርዓት ዝሃነፀ፣ ናይ ባዕሉ ዘመን ኣቆፃፅራ ዘለዎ፣ ሓደ ሓደ ምሁራት the only nation in Africa እዮም ዝብሉ። እዚ ህዝቢ እዚ ናይ ባዕሉ ፊደል ኣለዎ፣ ናይ ባዕሉ ዘመን ኣቆፃፅራ ኣለዎ፣ ናይ ባዕሉ ባህሊ ኣለዎ፣ ናይ ባዕሉ ፊደል ኣለዎ። እሞ ድማ እታ ኢትዮጵያ ትበሃል ሃገር ኣብ ምህናፅ እቲ ዝዓበየ ናይቲ ኣንበሳ ብፅሒት ዝወስድ ዝነበረ ህዝቢ እሞ እንታይ እዩ ኮይኑ ዓዲ ዘይብሉ? እንታይ እዩ ኮይኑ ሃገር ዘይብሉ? ሶ እስካብ መዓዝ ኢና ንሕና ማህፀን ትግራወይቲ ዘፍረየቶ ተስፋ ዘሎ፣ ራኢ ዘሎ፣ ንዓዱ ዝጠቅም፣ ንትግራይ ኣብ ብርኪ ዓለምስ ብቴክኖሎጂስ ብታሪካስ ብእምነታስ ንቅድሚት ከምፅኣ ዝኽእል ወለዶ ምፍጣር እናኸኣልና እንታይ ኢና ኮይና? ዘለኣለም እዛ ወላዲት ዝፈጠረቱ መስዋእቲ ካብ ኢትዮጵያ ብዝለዓሉ ጥዕና ዝሰኣኑ መራሕቲ ንጠፍአሉ ዘመን ጠጠው ክብል ኣለዎ። ይኣክል። ካብቲ ዝደቀስናዮ ድቃስ ነዊሕ ድቃስ ኢና ደቂስና። ይኣኽለና ኢልና ክንትስእ። ድሕሪ ሕዚ ዝውለዱ ህፃውንቲ ተጋሩ ብሰላም ዝነብሩላ ትግራይ ከመይ ክንፈጥር ንኽእል ተባሂሉ ተሓሲቡ ዝተዳለወ መድረክ ብምዃኑ ኣነ እንኳዕ ኣብፀሐና እየ ክብል ዝደሊ። መጀመርያ ነዚ ሓሳብ እዚ ሓሲቦም ኦልሞስት ካብ ብፈረንጂ ኣቆፃፅራ የካቲት 2025 ጀሚሮም እዚ ኩሉ ነገር ጉልበቶም፣ ፍልጠቶም፣ ግዜኦም ብሙሉእ መስዋእቲ ገይሮም እቲ ዝገርም ዶኩሜንት ኣዳልዮም ትግራይ ናበይ እያ ክትኸይድ ዘለዋ፣ ህዝብናስ ናበይ እዩ ከማዕዱ ዘለዎ፣ እዚ ህዝብናስ ክነንቅሖ ኣለና። ሶ ንሕና ዝኽፈል ዋጋ ከፊልና ንደቅና ትኾን ሃገር ክንገድፈሎም እዩ ዝግባእ ኢሉ ሓሲቡ ነዚ ኮሚትመንት ዝወሰደ ሓውና ሚዛን እውን ምስኡ ኣብቲ ስራሕቲ ተሳልጡ ዘለኹም ንሚካኤል ሓወይ ካልኦት ኣሕዋትና እውን በዚ ኣጋጣሚ እዚ መጀመርያ ከመስግነኩም ይደሊ። ግን እስኪ ንድሕሪት እንመለስ እሞ ተጋሩስ እንመን ኢና? ሕዚ ኣነ ብዛዕባ ትግራይ ከውግዐካ ከለኹ እታ ሕዚ ዝነብረላ ዘለኹ ትግራይ ኣይኮነን ደጋሚ። እኒ ራእሲ ኣሉላ፣ እኒ ኣፄ ዮሃንስ፣ እኒ ራእሲ መንገሻ ዮሃንስ፣ እኒ ራእሲ ሓጎስ ካብ መቃብሮም ቀስቂስናስ በይዛኹም ብዛዕባ ትግራይ ንገሩና ተንብሎምስ እንታይ ምነገሩና? እታ ባሕሪ ትውንን ዝነበረት ትግራይ እየ ነግረካ ኣለኹ። እታ ናይ ስልጣነ ማእኸል ዝነበረት ትግራይ እየ ነግረካ ኣለኹ። ኣብ ሰገር ባሕርስ ናይ ባዕላ ንግዲ፣ ናይ ባዕላ መተዓዳደጊ ገንዘብ ዝነበራ ትግራይ እየ ነግረካ ኣለኹ። ሶ ካብኡ ክትብገስ ድሕሪ ውድቀት ኣክሱም ብዙሕ ነገርና እዩ ተበላሽዩ። ሕዚ ብዛዕባ ኣክሱም እነውግዕ ናብ ኣክሱም እቲ እሶም ዝሰርሕዎ ታሪክ ሓደ ነገር እዩ። ንሕና ግን ናይ ባዕልና ታሪክ ምስራሕ እንታይ ኮይኑ እዩ ኣብይና? ካብቲ ቀረባ ታሪክ ክንጀምር እሞ ኣቦና ኣፄ ዮሃንስ መተማ ከይዶም ምስ ሞቱ ኣብ 1881 መጋቢት 2 ማለት ኣፄ ምኒልክ ካብ ሸዋ ተላዒሎም ናብ ትግራይ እዮም መፂኦም። ካብ ራያ ጀሚሮም እንደርታ እስካብ ሓውዜን ኩሉ እዮም ኣቃፂሎምዎ እቲ ገዛውቲ። ኩሉ ወዲ 7 ዓመት ልዕሊኡ ዘሎ ብልዕቱ ክቁረፅ እዩ ተገይሩ። እንታይ እዩ እቲ ሓጢኣት? እንታይ እዩ እቲ ምኽንያት? ኣፄ ዮሃንስ ምስ ፀላኢ እዛ ዓዲ እዚኣ ናይ ኣደዳ ፀላኢ ከይትኾን 17 ዓመት ሙሉእ ሓንቲ መዓልቲ ከይዕረፉ እዮም። እዚ ኩሉ ዓዲ ሓደ ራእሲ ኣሉላ ናይ ኣፍሪካ ጀነራል እዩ። ባይ ዘ ወይ ኣብ ደጉዓሊ 500 ጣልያናውያን ብዘይ ነጋሪ ብዘይ ወረ ነጋሪ ክተርፉ ከለዉ ተጋሩ እዮም እዚ ታሪክ ሰሪሖሞ። ናይ ጸለምቲ ናይ ብርሃን ተምሳሌት፣ ናይ ናጽነት ተምሳሌት ዝተባሃልና ሰባት ኢና ንሕና። እዚ ቅያ እዚ ከዓ ኢትዮጵያ ሸር ገይራቶ፣ ናተይ እዩ ኢላ፣ ናትና እዩ ግን ኣይበልና። ጽቡቕ ናይ ኩልና ይኹን ተባሂሉ። ኣብታ ደጓዓሊ እትበሃል ቦታ ካብ ተጋሩ ወፃእ ማንም ኣይነበረን። ተጋሩ ክብለካ ከለኹ ሕዚ እውን ካብ ኣለውሃ እስካብ ቀይሕ ባሕሪ እየ ዘውግዐካ ዘለኹ። እቲ ግዜ እቲ ማእኸል ገይረ የውግዕ ስለ ዘለኹ። እዚ ኩሉ ዋጋ ዝኸፈሉ ተጋሩ ደቆም ኣፄ ዮሃንስ መተማ ዝኸዱ ኣጣሊ ክሕልዉ እኮ ኣይኮኑን ዝኸዱ። ኣጣሊ ክሕልዉ ኣይኮኑን እኮ መስዋእቲ ከፊሎም። ሃገር ከድሕኑ እዮም መስዋእቲ ከፊሎም። ከመይ ገይሮም ደቆም ብራእስ ብምኒልክ፣ ንጉስ ምኒልክ ብልዕቶም ይቁረፅ? እንታይ ሓጢኣት ሰሪሖም? ዓዲ ስለ ዝሓለዉ፣ ዓዲ ክሕልዉ መስዋእቲ ስለ ዝኸፈሉ፣ በየናይ ሒሳብ እዮም እዞም ቆልዑ እዚኦም ክሕረዱ? መፅደፊ ቆናጁ ዝበሃል እኒኤ ኣብዚ ኩሓ ከባቢ። ቆናጁ ይድፈራ እሞ ብኡ የፅድፍወን። እንታይ ገይረን? ኣየናይ ሓጢኣት እየን ሰሪሐን? ተጋሩ ንክንጠፍእ ባሕሪ ዝነበረ ዓዲ ባሕሪ ክትስእን ገይሮሞ። ንሕና ጥራሕ ንጥፋእ። ኣክሰስ ቱ ዘ ሲ ከይንረክብ ንጣልያን መሬትናን ህዝብናን ባሕርናን ሂቦም። ሃገር ኣይኮነን ዘሕስቦም ስልጣን እዩ። ትግራዋይ ግን ክጠፍእ ነይርዎ። ትግራዋይ ክሽምረር ነይርዎ። ትግራዋይ ከም ተመን ሕቑኡ ተወቂዑ ንክልተ ክምቀል ነይርዎ። ገይሮሞ። መሬት ሸይጦም፣ ባሕሪ ሸይጦም። 1888 ኣብ ዓድዋ ዝተገበረ ኲናት ሕሰቦ። ኣጼ ዮሃንስ ምስ ሞቱ ን7 ዓመት ሙሉእ በይንና ኢና ምስ ጣልያን ገጢምና ተጋሩ። በይንና። ኣላጀ ምስ በጽሐ ግን ናብ ኣዲስ ኣበባ ኮይኑ መንገዱ። ኣጼ ምኒልክ ኣብ እልፍኞም ኮይኖም፣ እዞም ተጋሩ እዚኦም፣ እዞም ክልተ ህዝቢ እዚኦም ኣየድልዩናን፣ ድሕሪ ኣልውሃ ምላሽ ዘሎ መሬት ንሃቦም። ኢትዮጵያውነት ኸዓ ኣብኣ ተወዲኣ። ኣብኣ ተወዲኣ እኮ። እስኻ ዘይትድለ ህዝቢ ኢኻ። ትግራዋይነትካ ዘይድለ ህዝቢ ኢኻ። መንነትካ ዘይኽበረልካ ህዝቢ ኢኻ። ኣብኣ ተወዲኣ። ጣይቱ ኡይ ምስ በላ እዮም ናብ ትግራይ መጺኦም። ዓድዋ ምስ በጻሕና ኸ የካቲት 23 ጣልያን ምህዳም ምስ ጀመረ፣ የካቲት 24 ፈረስ ማይ ከይዶም ውዕሎ ኣሲሮም። ኣነ እታ ናይ ዓድዋ ኲናት ብህይወተይ ተሕፍረኒ ነገር እሳ እያ። ባሕረይን ህዝበይን መሬተይን ኣሕዋተይን ሂበ መድፍዕ ክትኩስ ኣይረኣየንን። ንሶም ሓቆም እዮም ክትኩሱ። ምንም ሓጢኣት ከየገበርካ በዚ ልክዕ ቀጺልካ ምጻእ። ሃይለ ስላሴ መጺኦም። ኢማጅን፣ ኣያታትና እነ ራእሲ ኣሉላ፣ እነ ራእሲ ሓጎስ፣ እነ ራእሲ መንገሻ ዮሃንስ፣ ምሳይ ክትዕረቑ ተኾይንኩም፣ ወልቃይት ጸገዴ ናይ ምዕራብ ትግራይ ንጣይቱ ርስተ ጉልት ሃቡን እዮም ኢሎም። መሬትና ተወሲዱ። ንምንታይ? ክንእስ ዝግበአና ስለ ዝኾንና፣ ስለ ዘይደልዩና። ንሕና ኢና ብግዲ ሃገርና ኢና ንብል ዘለና እምበር፣ ካብታ ግዜ እዚኣ ጀሚራስ እዛ ዓዲ እዚኣ ናትና ኣይኮነን። ንምንታይ ተኢልካ፣ ንሓጢኣት ስለ ዝገበርና ኣይኮነን። ስለ ዝተደፋእና፣ ባዕሎም እዮም እኮ ደፊኦም። ቀጽል። ቀዳማይ ወያነ መጺኡ። ኣቦና ብላታ ሃይለማርያም፣ ኣይ ዓርስና ኢና ነመሓድር፣ መሰል ዓርሰ ውሰናስ ባዕልና ኢና ክነመሓድር ኢሎም። ዘይፈልጥዎ ቴክኖሎጂ ብናይ እንግሊዝ ኣውሮፕላን ካብ የመን ባህረ ሰላጤ፣ ካብ ራያ ጀሚርካ እስካብ እንደርታ ብምሉኡ ብኣየር ኣቃጺሎሞ እዚ ህዝቢ እዚ። እንታይ ገይሩ? መሰሉ ስለ ዝሓተተ፣ ካሊእ ምንም ሓጢኣት የብሉን። እሞ እዚ ህዝቢ እዚስ ኣቦና ብላታ ሃይለማርያም ንመሰልካ ተጋደል ስለ ዝበልዎስ ሓጢኣት ድዩ ኮይኑ ዝተጨፍጨፈ? ኣብ ካሊእ ህዝቢ ገይሮሞ ኣይፈልጡን። ነዚ ተሸኪሙ ይቅር ኢሉስ እንደገና ናብቲ ዓዲ ተመሊሱ። ብደርግ ዝበፅሖ መከራን ስቃይን ትፈልጥ ኢኻ። ኣብ ሓውዜን ኣብ ሓንቲ ፀሓይ 2500 ህዝቢ ብሓደ ግዜ ተቐቲሉ። እቲ ሰነ 15 ነኽብሮ መዓልቲ ሰማእታት ማለት። 17 ዓመት ኣያታትና ተጋዲሎም ተቃሊሶም 65,000 ኣሕዋትና ገቢርና ብ100,000 ዝቁፀሩ ኣካሎም ዝሰንከሉ ተሸኪምና ኣዲስ ኣበባ ተኣትዩ። እዛ ዓዲ ናይ ኩልና እያ እሞ እቲ ትግራዋይ ተጋዳላይስ ዲሞቢላይዝ ይገበር ተባሂሉ። ዓዲ እኒኣትኒ ተባሂሉ እኮ እዩ። ነቲ ናይ ባዕልካ ተጋዳላይ ነቲ መከርኡ በሊዑ ዓዲ ሓራ ዘውፅአ ተጋዳላይ ንገዝኡ መሊስካዮ። ፍትሓዊ ክትኸውን ፈቲንካ ማለት። እዚ ሓጢኣት ድዩ? እዚ ሓጢኣት ድዩ ንዛ ዓዲ እዚኣ? ብሓደ ክንነብር፣ እዛ ዓዲ ናይ ኩልና እያ። ኣብቲ ስልጣን እውን ኣብቲ መከላ ኣብ ኩሉስ ብሓደ ማዕረ ክነምፅእ ኢልናስ እቶም ዝተጋደሉ ዓይኖም ስኖም እግሮም ዝሰኣኑ ተጋደልቲ ኣሕዋትና ዲሞቢላይዝ ተገይሮም ብዘይረብሕ ገንዘብ ማለት እዩ። ምእንተ እዛ ዓዲ እዚኣ ተባሂሉ። Can you imagine? ድሓር ከዓ 65,000 ዝኣክል ሰራዊት ኣሕዋትና ሰዊእና ብ100,000 ዝቁፀሩ ኣካሎም ስንኩላን ኮይኖም ሓለፋ ይወሃበኒ ይብልን እዚ ህዝቢ እዚ። ኣበይ እዩ እቲ ሓጢኣቱ እዚ ህዝቢ እዚ? እንታይ ዝገበረ ህዝቢ እዩ? ንመን እዩ በኸ በዲሉ? ብድሕሪኡ እንታይ ኮይኑ? ኩላ እዛ ዓዲ እዚኣ ካብ ትፍጠር ተጠፍጢፋ ይብለካ ኣለኹ። 27 ዓመት ናይ ሰላም ግዜ እያ ሓሊፋ። ብህይወታ ሰሚዓቶ ዘይትፈልጥ ኣጀንዳ እያ ተኣናጊዳ። ብክልተ ዲጂት ኣብ ዓለም ዘ ወርልድ ክላስ ማይንድ ዝበሃል መራሒ ዝነበረ ዓዲ እያ። ግን ትግራዋይ ኮይኑ እንታይ እሞ ክገብር? ትግራዋይ እዩ ሰብ። ኣብ ዓለም ናይ ጥዒና ወርልድ ሄልዝ ኦርጋናይዜሽን ፎር ዘ ፈርስት ታይም ኢትዮጵያዊ ዶክተር ቴድሮስ ኣድሓኖም ክምረፅ ከሎ ዘእወየት ዓዲ ትግራዋይ ስለ ዝኾነ ካልእ ኣይኮነን። ኢትዮጵያ ብናይ ጥዒና ኤክስቴንሽን ኣብ ዓለም ሪከርድ ኣመዝጊባ እያ። ዶክተር ቴድሮስ ኣድሓኖም እናመርሖ ኣብዛ ዓዲ እዚኣ ፅቡቕ ነገር እዩ ሰሪሑ፣ ፅቡቕ ኮንትሪቢሽን እዩ ገይሩ። ትግራዋይ ስለ ዝኾነ ግን እንታይ ክገብር ይምረፅ? ሶ ትግራዋይነትካ ዘይትቕበል ዓዲ። ዘ ወርልድ ክላስ ማይንድ ኢሎም ዓለም ዘንጨብጨበሉ መራሒ ክመውት ከሎ ኢትዮጵያ ብምልኣ እያ በኽያ። ሕዚ እንታይ ትብለና? ሕሰቦ፣ እዚ ኩሉ ገበና ተፈፂሙ ኣብ ልዕሊና ተፈፂሙስ እቶም ተጋደሉ ኣሕዋትና ዲሞቢላይዝ ገይርናስ እቶም ዝማረኽናዮም ሕዚ ዝፃወቱና ዘለዉ ጀነራላት ናብ ስልጣን ኣምፂና ምእንቲ ዓዲ ተባሂሉ ማለት ምእንቲ እታ ኢትዮጵያ ትበሃል ዓድና እያ ኢልና ሓሲብና ማለት እዩ። ድሕሪኡ ሕዚ ኸ እንታይ ኮይኑ? ብህይወቱ ትግራዋይ ብህይወቱ ይብላ። This is a new experience for the global community። ኣብ ህዝቢ ልዕሊ ህዝቢ ትግራይ ዝተፈፀመ ኣብ ዝኾነ ሸነኽ ናይ ዓለም ዝተፈፀመ ገበን ኣይኮነን፣ ሓድሽ እዩ። ኣብ ሊግ ኦፍ ኔሽን ሕጊ እኳ የብሉን። ምክንያቱ ዝኾነ ሃገር መንግስትስ ናይ ካሊእ ዓዲ መንግስቲ ፀዊዑ ንህዝቡ ክጭፍጭፍ እዩ ተባሂሉ ስለ ዘይተሓሰበ፣ ስለ ዘይሕሰብ፣ ተዘይዓቢድኻ ሰይትገብሮን ተባሂሉ ስለ ዘይሕሰብ፣ እዚ ኩሉ ሰሪሕናስ እንደገና ናው ሕሰቦ፣ ንሕና ክንጠፍእስ መሬት ናይ ዓዲ ይወሃብ እዩ ይሽወጥ። ሕዚ ኸ ንሕና ክንጠፍእ ኣልፋሽካ እዩ ተዋሂቡ ንሱዳን። ንሕና ክንጠፍእ እዚኦም ይጥፍኡ ጥራሕ እምበር ብደቡብ ሱዳን ብጋምቤላ ደቡብ ሱዳን መሬት ወሲዶም ከተማታት ወሲዶም ሽመን ቀይሮምዎ። ናይዚ ዓዲ ኢኮኖሚ ድዋዕዋዕ ይበል ጥራሕ ተጋሩ ይጥፍኡ። ሕሰቡ። እዛ እኖ ትግራወይቲ ዴላ ዝበሃል ዓዲ የካቲት 23 2013 ዓመተ ምህረት ናብ ዴላ እናኸድና ሓንቲ ኣዶ ትረኽበና እሞ ኣብቲ መስርዕ መጨረሻ እዩ ነይራ። ዝወደይ ኢለናኒ፣ እስኹም እውን ደቅና ስለ ዝኾንኩም ከይትጎድሉና ጸሎት ንገብር ኢና። እቶም ክቐትሉና ዝመፁ እውን እግዚኣብሔር ኣምላክ ልቦና ይሃቦም እሞ ትበከዶ ስለ ዘላቶም ናብ ዓዶም ብሰላም ይመለሱ ትብል ኣዶ እያ ተደፊራ። እዛ ኣዶ እዚኣስ ሓጢኣት እያ በይ እስኪ ንገረኒ። ንኹሉ ትጽሊ፣ ነቶም ክቐትልዋ ዝመፁ እውን ፈጣሪ ልቦና ይሃቦም እሞ ብሰላም ይመለሱ ትብል ኣዶ እኮ እያ። እዛ ኣዶ እዚኣስ ኣብ ማህፀና ጓሓፍ ተእትወላ እሞ ብዓዳ እዛ እኖ እዚኣስ ካንሰር ክትበሃል። እዚ ህዝቢ እዚስ ኣረም ካብ ዓለም ታሪክ ክጠፍእ ኣለዎ። ትግርኛ ምዝራብ ብሕገ መንግስቲ ናይ ኣሸበርቲ ቋንቋ ክኾን ኣለዎ። ትግራይ ከም ቢያፍራ ክትጠፍእ ኣለዋ። ኣብ ማይካድራ ክቐትሉና ከለዉ ተጋሩ ኢሎም ቀቲሎምና። ሬሳ ክቆፅሩ ከለዉ ኣምሓሩ ኢሎም። ኣምነስቲ ኢንተርናሽናል ኤንድ ሂማን ራይትስ ዎች እቲ ሓቂ ምስ ኣውፅኦ ሬሳ ተቋኳዒቱ ወፂኡ ብኬሚካል ተቃፂሉ ዝተሓመድ ተወሲዱ። ናይ ሕድሕድ ትግራዋይ ዕጫ እዚኣ እያ ነይራ። This is a pilot project for the genocidal war. ፓይለት ፕሮጀክት እዩ ነይሩ። ንሕና ሓደ ተዘይንኸውን፣ ተዘይንሰምር፣ 31 ሰይጣን በይንና ኢና ገጢምና። እንታይ እዩ እቲ ሓጢኣትና? እንታይ ኢና ገይርና? ንመን ኢና በዲልና? ንመን ኢና ኣይነንብርን ኢልና ንሕና ከም ህዝቢ? ትግራዋይ ከመሽላርሕ ብህይወቱ ኣብ ሓውኹም እየ እናበለ ተገላቢጡ ክጥበስ ከመይ ኢላ እዛ ዓዲ እዚኣስ ናይ እግዚኣብሔር ዓዲ ክትኾን እምበር? የኢትዮጵያ ኣምላክ ዝበሃል እዙይ ድዩ? ንዝኾነ ይኹን ህዝቢ፣ ንዓፋርስ ይኹን ነምሓራ፣ ንኦሮሞስ ይኹን ንደቡብ፣ ሰናይ ትምኒት ዘለዎ ህዝብስ ብዚ ደረጃ እዚ ስብእንኡ ክዋረድ፣ ብዚ ደረጃ እዚ ክፅላእ፣ እንታይ እየ ገይረ ተይሉ ከዓ ምኽንያት የለን። ትማሊ ነይረ እየ፣ ሎሚ እውን ይነብር ኣለኹ፣ ፅባሕ እውን ክነብር እየ ስለ ዝበለ ጥራሕ። እስካብ መኣዝ እዩ ከምኡ ኢሉ ክነብር እዚ ህዝቢ እዚ? ሕዚ ብጭቡጥ እርሰ በርስና ክንባላዕ እዮም ክገብሩና። ራእሲ ሓጎስን ራእሲ ኣሉላን ካብ መቃብሮም ቀስቂስና ተንሓቶምስ እንታይ ምበሉና እባ? ቅድሚ 100 ዓመት እሶም ዘጥፍእዎ ንሕና እናወቀስናስ ኣብ መበል 21 ክፍለ ዘመን፣ ኣብ ዝሰልጠነ ዘመን፣ እቲ ጌጋ እዚ ንሕና ንደግሞ። ከመይ ዝበልኩም መሳሕቆ ደናቁር ኢኹም ኢሎም ምፀረፉ። ስምዒትን ባህግን ድሌትን ህዝብና ረሲዕና ኣብ ዘይምልከተና ትርኪ ምርኪ ንውዕል ሰባት ኮይንና ማለት እዩ። ሕዚ እውን ብትንትና ክንወፅእ እዮም፣ በብቁሸትና ክንሓስብ፣ ብዛዕባ እቲ ሕዚ ንዕሎ ዘለና ዓብዪ ኣጀንዳ ከይንሓስብ፣ ንኽንነብርስ ንሕና ኢና ንፈቕደሎም ኢና ተባሂልና። ንኣና ክተጥፍእ ለይትን ቀትርን ትሰርሕ ዘላ ዓዲ እያ። እታ እሞ ክንገብር ነይርና። ዝኾነ ይኹን ህዝብስ በዚ ልክዕ እንድሕር ዝብደል ኮይኑ እንታይ እሞ ክገብር ዝግብኦ? እሞ ዓዲ ዝሃነፀ፣ ናይቲ ዓዲ በዓል ዋና፣ ኢትዮጵያ ትበሃል ዓዲ ንክትምስረት እቲ ናይ ኣንበሳ ብፅሒ ዝወሰደ ህዝቢ እሞ ሕማቕ ዘይዛረብ፣ ናይ ማቱ ዘይደሊ፣ ናቱ ዘይህብ፣ ንዝማረኾም ሰራዊት ክቐትልዎ ንዝመፁስ እሱ ዝብላዕ ዘይብሉስ ዝብላዕ ዝህብ፣ ኣበየነ ዓለም ኢኻ ከምዚ ዓይነት ህዝቢ ኣልሽካ ትረክብ? ህዝቢ ትግራይ እባ ለባም፣ ህዝቢ ትግራይ እባ ፀዋር። ግን እስካብ መኣዝ እዩ? ናይ እዛ ኣዶ እዚኣ ዝወለደቱ ህፃን ብብዘመን ዝሰኸረ መንግስቲ እናመፀ መስዋእቲ ንኸፍል እስካብ መኣዝ እዩ? ይኣኽለና እባ። ሕዚ ዝኸፈልናዮ ዋጋ እኮ ከቢድ ዋጋ እኮ። ኢንጂነራት እኮ ኢና ከፊልና፣ ትፈልጥ ኢኻ? ዶክተራት እኮ ኢና ከፊልና። ንትግራይ ተስፋ ዝኾኑ ቆልዑ እኮ ኢና ከፊልና። ሕዚ ብርሃኖም ስኢኖም ንኣይን ንኣኻን ብርሃን ዝሃቡና ቆልዑ እኒኡ። እናተመርሑ ዝኸዱ ማለት እዩ። ህፃናት፣ ዕሸላት ቆልዑ ምእንተ ትግራይ ኢሎም። ኣብ ማህበረ ደጉ ወዲ 12 ዓመት ተስታውስ ዲኻ? ትግራይ ትስዕር ኢሉ እታ ናይ ትግራይ ባንዴራ ዘለዋ ቲሸርት ተኸዲኑ ኣብኣ ክደፍእዎ ከለዉ፣ እዚ ስምዒት ኣይነበረን፣ እዚ ስኻር ኣይነበረን። ዋላ ሕዚ ዝዛረቦ ዘለኹ ኣነ ስምዒትን ስኽራንን ኣይኮነን፣ ሕማም እዩ። ማንም ብዕሉግ መፂኡ እታ ስርዓት ዘለዋ ኣዴኻ ክደፍረልካ እስካብ መኣዝ ትፅበይ? ሕዚ ዝኸፈልናዮ ዋጋ ይኣክል። ማህፀን ትግራወይቲ ድሕሪ ሕዚ ዝኸፍሎ ነገር ክህልዎ የብሉን። እዚ ክኾን እንተኾይኑ ህዝቢ ትግራይ ሃገር ክውንን ኣለዎ። ናይ ባዕለይ ዝብሎ ዓዲ ክህሉ፣ እዞም ኣነ ንስኻን ዝወለድናዮም ህፃናት ቆልዑ ብክልተ እግሮም ዝረግፅዋ ኣንዳዕዲዖም ዝፃወቱላ ትግራይ ክትህልዎም ኣለዎ። ንዓይን ንኣኻን ዘይኮነት ሃገር ንደቅና ክትኾን ኣይትኽእል። በየናይ ሒሳብ? ንንስዩ መስፍን ዘይኮነት ሃገር፣ እዞም ኢንተርናሽናል ኣምባሳደርስ፣ ከመይ ጌርና? ትግራይ ከዓ ድኻ ኣይኮነት። እዚ ናይዞም ነበረ ያ ነበረ። ኣብ ዝሓለፈ ኣብ 5 ወርሒ ይብለካ 50 ኩንታል ወርቂ እዮም። እቶም ዘይተዓደልና ሰባት እንዲና መራሕትናስ ንፌደራል መንግስቲ ዘረከብዎ፣ which means 200 ቢልዮን ብር ማለት እዩ። ድኻ ዝኾነት ክልልስ 200 ቢልዮን ብር ትህብ ኣብ ሓንቲ ሴክተር ይነግረካ ኣለኹ። እሞ ድማ ለባም ህዝቢ ሒዝካ፣ ሃርኳት ህዝቢ ሒዝካ፣ ትዕግስተኛ ህዝቢ ሒዝካ። ሕዚ እዚ ግዜ እዚ ንሕና ንደፋፈአሉ ግዜ ኣይኮነን። ካብ ስምዒት ወፂና ርግና ንሓስበሉ ግዜ እዩ። እዚ ህዝቢ እዚ ብሓቂ ታሪካዊ ሓላፍነትና ንዋፃእ ተኮይና ሕድሕድና ምስ ነብስና ክንዕረቕ እዩ ዝግበአና። እዞም ኣንቶ ነግረካ ኣብ ሕክምና ተትኸድ መለስ ኣካዳሚ ዝበሃል ሕክምና እዩ። ኮሚሽን ሓርበኛታት ትግራይ ዝንከባኸቡ ቆልዑ ነይሮም። ርእሶም ህሊንኦም ስሒቶም ኣነ ንስኻን ክንሓስብ ግን ገይሮምና። እግሮም ስሒቶም እግሪ ሂቦምና። ዕሸላት ቆልዑ። ትግራይ ክትህነፅ ተኮይና ኣብዚኦም ተሰሪሕና እዩ። እዞም ህፃናት እዚኦም ጎና ጎኒ ሕልሚ ንትግራይ ኢሎም እዮም ተሰዊኦም። ንትግራይ ኢሎም እግሮም ስኢኖም። ንትግራይ ኢሎም እዮም ሕልሞም ለዓና ክብሉ መስዋእቲ ገይሮም። ሶ እዚ ንሓስብ ተኮይና ፅባሕ ንግሆ ርእሱ ዝስእን ዝስዋእ ሕልሙን ራእዩን ዝብልዖ ትውልዲ ክህልወና የብሉን። ይኣኽላ እዛ ኣዶ እዚኣ እንታይ ገበረት? ሎማዓንቲ ንኸፍሎ ከፊልና ሃገር ክንውንን እዩ ዝግበአና። ማንም እናመፀ ዝፃወት ኣዶ ኣደይ ክፃወታ ኣደይ ተደፊራ ኣላ በልኩ ኣነ ዘለኣለም ክውግእ ጠጠው ክነብሎ እዩ ዝግባእ። ብሓቂ ከም ትግራዋይ ንሓስብ ተኮይኑ ካብ ስምዒት ተወፂና ማለት እዩ። ስምዒት ኩሉ ግዜ ጌጋ እዩ። ርግኣት ምስትውዓል ግን ነዊሕ ክትጓዓዝ እዩ ዝገብር። ተጋሩ ሕዚ ንሓብረሉ ግዜ እዩ። ምእንተ ንባዕልና ማለት እዩ። ምእንተ መፃኢና ንባዕልና። ሶ እዛ ድምፂ ናፅነት ትግራይ ናይዞም ሕዚ ጋህዲ ገይሮምዋ ዘለዉ ሰባት ጥራሕ ኣይኮነትን። ናይ ዝኾነ ይኹን ፖለቲካዊ ኣተሓሳስባ ዘለዎ ትግራዋይ እዩ። ንምንታይ? ትግራይ ጋህዲ እንተኮይና እያ እቲ ናትካ ፖለቲካዊ ኣተሓሳስባ ንህዝብካ ክትዛረብ ትኽእል፣ ተስርፅ ትኽእል። ኣበይ ኮንካ ትግራይ ዘየላ? ብዛዕባ ኣየነይቲ ትግራይ ኢና ንወግዕ ኣለና? ፖለቲካ ተሃሊንስ ህዝበይ ክህልዎ ኣለዎ። ንመን ድየ እቲ ፖለቲካ ክሰርሖ? ምስ ህዝበይ እንድየ ክሰርሖ። ስለዚ ዝኾነ ይኹን ትግራዋይ፣ ዝኾነ ይኹን መሪሕነት፣ ንሕና ንዝኾነ ይኹን ህዝቢ፣ ንኣምሓራ ይኹን ንዓፋር ይኹን ንኦሮሞ፣ ንኩሎም ክብሪ ኣለና። ዛትስ ዋይ ዋጋ ከፊልና እዛ ዓዲ እዚኣ እስካብ ሕዚ ኣፅኒሕና ኢና። ካብዚ ንላዕሊ ግን ፈቲናዮ፣ እንታይ እሞ ንገብር? እንታይ ከ መማረፂ እኒአና? እሺ፣ ዓድና ኢልናስ ሕሰቦ፣ 17 ዓመት ምሳኻ ዝተጋደለ ብፃይኻ ሞቢላይዝ ገይርካ ንዖም ናብቲ ስራሕ ተእቲኻዮም፣ ካብዚኣ ንላዕሊ እንታይ ኢኻ ትገብር? እዛ ኖ እዚኣ እንታይ እያ ትገብር ካብዚኣ ንላዕሊ? ትማሊ ክቐትልዋ ዝመፁ ሰባት ማሪኻስ ማእኸላይ መንግስቲ ደቅኹም ሞይቶም ኢሉ ዘርድኦምስ ምሳና እዮም እኒአው ኢላ ብቴሌቪዥን ተርኢ ኣዶ እኮ እያ። ትግራይ ማለት እዚኣ እያ። እዛ ኖ እዚኣ ክነዕርፋ እዩ ዝግባእ። እዛ ኖ እዚኣ ደቃስ ኣብ መረበታ ተመርዕዮም ወሊዶም ዓብዮም ትርእየሉ ግዜ ክነምፀላ እዩ ዝግባእ። ብሓቂ ንፈትዋ ተኮይና፣ ብሓቂ ሕማማ ሕማምና ተኮይኑ፣ ሶ ወለዶና ክቕፅል ተኮይኑ፣ ትግራይ ነቲ ዝመፅእ ወለዶ ክንህቦ ተኮይና፣ ሎማዓንቲ ክንኸፍሎ ዝግባእ ነገር ክንከፍል። No free lunch at all። እሳ ተኮይና እያ እታ ናይ ጅግንነት ስራሕ። ገዛና ምስ ኣፅረና ድላይና ክንራገፅ ንኽእል ኢና፣ ድላይና ክንሓስብ ንኽእል ኢና። ካብ ትግራይ ወፃኢ ዝመፅእ ሓሳብ ግን ንትግራይ ዘፍርስ እዩ። ብብቁሸትናን ብከባቢናን ምሕሳብ ተጀሚርና ሕልሚ ፀላእትና ጋህዲ ምግባር እዩ። ኣንታ ህዝቢ ለባም ኢኻ፣ ርጉዕ ኢኻ። ከምዚኦም ዝበሉ ከም ተስፋይ ታደሰ ድኹማት ኣብ ከባቢኦም መፂኦም ዝሽገጡ ተሃልዮም ስርዓት ግበሩ ክትብሎም እዩ ዝግባእ። ህልውናኻ ብከባቢያውነት ኣይኮነን ዝዕረ። ዓለም ርእሳ ዘትሐዘ ታሪክ ዝሰራሕኻ ምሽጥር ዓወትካ ሓድነትካ እዩ፣ ውዳበኻ እዩ። ኣብዛ ውዳበ እዚኣ ተዓሲልካ ኣይትጠራጠር። ን31 ሰይጣን በይንኻ ገጢምካ ህልውናኻ ዘረጋገፅካ ህዝቢ ሃገርካ ምንም ዘይትምስርተሉ ምንም ነገር የለን። እሞ ድማ ኣብ ልዕሌኻ ዝተፈፀመ ገበን ኣብ ዝኾነ ይኹን ህዝቢ ተፈፂሙ ዘይፈልጥ። 128,000 ኣዴታትና ደምክን ክነፅረየክን እናተባህላ እየን ተደፊረን። ደምክን ክነፅረየክን ሸቂልና ዘጥረናየን ኢኮኖሚ በሻሻ ገይርናያ እኮ ኢና ተባሂልና። ትግራይ መሰረት ልምዓታ ጠፊኡ እዩ፣ ኢኮኖሚያ ጠፊኡ እዩ። እዚ ማለት እንታይ ማለት እዩ? ፅባሕ እውን ከምዚ ዝበለ ወፈፌ ክመፅእ ከሎ እዚ ክነተኣናግድ ይኣኽለና እባ። ለባማት ክንኾን እዩ ዝግበእ። ንሕና ንራገፀሉ ግዜ ኣይኮነን ሕዚ። እዚ ህዝቢ ካባና ዝፅበዮ ካልእ እዩ። ነዚ ህዝቢ ዘንቂሕና መሰል ዓርሰ ውሳኑ ባዕሉ ክውስን ኣረዲእና፣ እዚ ህዝቢ ተተቐቢሎ ከዓ ክገብሮ። ስለዚ ኩልኹም ተጋሩ ኣሕዋተይ፣ ኣብ ስምዒት ዘለኹም ትኾኑ ትኽእሉ ኢኹም፣ ኣብቲን ኣብቲን ዘለኹም፣ ኣጀንዳ ናይ ህዝቢ ትግራይ፣ መዋፅኦ ህዝቢ ትግራይ እዚኣ እያ። ኣብዚኣ ዓሲልና እዚ ህዝቢ እዚ ናይ ባዕለይ ዝብላ መረበቱ፣ ናይ ባዕለይ ዝብላ ዓዱ ኣብ ዓለም ዝረአየላ፣ ባህሉ፣ እምነቱ፣ ስልጣንኡ ዘርእየላ፣ ትግራይ ናብ ንቡር ንመልሰላ፣ ናብቲ ናይ ቀደም ስልጣነ። ሓደ ሓደ እኮ ዝገርመካ ዘይናትና ጃኬት እኮ ኢና ተኸዲና። ተጋሩ ዝኾነ ነገር ክዝረብ ከሎ መን ኢልዎ፣ ኣበይ ሰሚዕካዮ፣ መዓስ ኢልና ሓቲትና ኢና ንዛረብ ነይርና። ሕዚ እከለ ኢልዎ ኢልናስ ሓድነትና ክነፍርስ ንጓየ ሰባት ኮይና። እዚ ንማንም መድሓኒት ክኾን ኣይኽእልን። ስለዚ በይዛኹም እታ ቤተክርስትያን እውን ርኢኹም እዮም። 50 ሚልዮን ህዝቢ ትግራይ ክጠፍእስ 50 ሚልዮን ቅርሺ ዘዋፅእ ቀሺ ኩሉ ወፂኡ ናትና ምጥፋእስ ዝባረኸ። ኣብ ኣሜሪካ ኣብቲ ዘለኹም ዓዲ 23 ጳጳሳት ፕሪቶርያ ንምንታይ ተፈረመ፣ እቲ ዝጀመርናዮ ዘይነጥፍኦም ኢሎም እዮም መፂኦም። ኣታ ህዝቢ እስኻ ዓድኻ ኣለሽ፣ ናይ ባዕልና መንበሪና ንኣልሽ፣ ንደማመፅ፣ እሂን ምሂን ንበሃል። ኣብዛ ውዳበ እዚኣ ተዓሲልና ኣይትጠራጠሩ፣ ትግራይ ባህጋ ንረኣያን በቃ እዚ ህዝቢ እዚ ክነሐጉሶ ንኽእል። እሱ ከዓ ንድሕሪት ዝብል ህዝቢ ኣይኮነን። ጎና ጎኒ እዚ ግን እዞም ዓንቶ ዝብለካ ዝነበርኩ ሚካኤል ሓወይ፣ ኣብቲ እሶም ዝደቀስሉ ክትኸዲ ከለካ ርእስኻ ኢኻ ትሓምም። ህፃናት ራእይ ዝነበሮም ህፃናት እዮም። ነዚኦም ካብቲ ንበልዖ ቀኒስና እውን ንሕና ኢና ዘለና እዮም። ማንም የብሎም፣ ማንም። እታ ሓንቲ ህይወቶም ንኣና ኢሎም ከፊሎም ንሕና ካብታ ንበልዓ ምሃብ። ስለዚ ጎና ጎኒ ኣብታ ሃገራውነት እዛ ሃገር እዚኣ ጋህዲ ክትኾን ዋጋ ዝኸፈሉ ጀጋኑና ኣብ ቅድሚት ክነምፅኦም እዩ ዝግባእ፣ ክንሕዞም እዩ ዝግባእ። ኣጆኹም፣ ፅባሕ ንግሆ ካሊእ ጅግና፣ ለካ ትግራይስ ጅግና ዝኽበረላ ዓዲ እያ። እታ ንብህጋ ማለት ጀጋኑኣ ተኽብር፣ ካልኦት ጀጋኑ ትፈጥር። ብኹናት ጥራሕ ኣይኮነን፣ ኣብ ልምዓት ጀጋኑ ትፈጥር፣ ኣብ ቴክኖሎጂ ጀጋኑ ትፈጥር፣ ኣብ ዓለም ዲፕሎማሲ ጀጋኑ ትፈጥር። ኮታስ ንኩሉ ትሓቅፍ፣ ኩሉ ዝምነዮ። ኣነስ ትግራዋይ ምኾንኩ ዘብል ስራሕ ንሰርሐላ ትግራይ ክትመፅእ ተኮይና፣ እዞም ደቅና እዚኦም ዝኸፈልዎ ዋጋ ብዝኾነ ይኹን መካሓሲ ክልወጥ ኣይኽእልን፣ ብዝኾነ ነገር ክትካእ ኣይኽእልን። ሶ ነዚ ጎና ጎኒ ሒዝና ተኸይድና ኣይትጠራጠሩ፣ ዝኽፈል ነገር ንኸፍል ኢና። ትግራይ ግን ጋህዲ ትኾን፣ ደቅና ተስፋ ክህልዎም። እዞም ዕሸላት እዚኦም ካባና ዝሕሹ ዓዶምን ህዝቦምን ዝፈትዉ ገይርና ክንፈጥሮም ንኽእል ኢና። እዚ ናትና ሓላፍነት፣ ምርጋፅ ኣይኮነን እቲ ናትና ሓላፍነት። ከከም ስምዒትካ ምዕባድ ኣይኮነን ንህዝቢ ትግራይ ዝጠቕሞ። ተስፋይ ታደሰ ነብሱ ክቁንጮ ኣሎ፣ ነብሱ ክፍትሽ ኣሎ። ናተይ ስምዒት ገደል እዩ። ከም ህዝቢ ከመይ ገይረ እዚ ህዝቢ እዚ ከሳግሮ ዝኽእል ግን ክሓስብ ኣለኒ። እሱ ተተሳጊሩስ ኣነ ተሳጊረ። እቲ ጅግንነት እሱ እዩ። ውልቀ ስምዒትካ ምዝራብ ግን ያው ድንቁርና እዩ። ኣሃን፣ ኣና ድሓን ኢልካ? ስለዚ ኣነ ንኩላትና እዛ ንሓስባ ዘለና ትግራይ ብሕብረትናን ብስኒትናን ክትረጋገፅ እያ። ከም ሓደ ትግራዋይ፣ ግዱስ ትግራዋይ ከዓ ኣነ ክገብሮ ዝግበአኒ ነገር ብምሉእ ንምግባር ምንም ንድሕሪት ኣይብልን። እዚ ግዜ፣ እዚ ዕድል ሂብኩም ክንዛተ ስለ ዝገበርኩም ኣሕዋተይ ብጣዕሚ እየ ዘመስግን። ህዝቢ ትግራይ ኣብዚ ክዓስል እየ ተስፋ ይገብር። ተጋደልቲ ትግራይ፣ እቱም ዋጋ ትኸፍሉ ዘለኹም ጀጋኑ፣ ምእንቲ ህልውና ትግራይ ስለ ዝኾነ ጋህዲ ክትገብርዋ ኢኹም። ኣብዚ ትዓስሉ ኢኹም። ኩሉ ምሁር ትግራዋይ ኣብዚ ክዓስል እየ ተስፋ ይገብር። ህዝቢ ትግራይ እውን ኣብዚ ክዓስል እየ ተስፋ ይገብር። እናተዋደድና ሰሪሕና እግዚኣብሔር ከዓ ይተሓወሶ። ናጽነት። ናጽነት።